ሃይ፣ ሰላም ሰላም ኩላትኩም ኣፍቀርቲ ስነ ጥበብ፣ ብፍላይ ከዓ ቲፎዘይ፣ ኩላትኩም ሰላም ንዓኹም። ቀፂለ ኣነ ክዛረቦ መፂአ ዘለኹ ብዛዕባ እዛ ኣብ ግዜ ሰላም ዝተሰርሐት ናፍቖት እትብል ሾርት ሙቪ ቪድዮ ማለት እዩ። ኣብዚ ክልተ መዓልቲ መዛረቢት ኣርእስቲ ኮይና ዘላ ስራሕ ብዛዕባ እየ ገለ ክብል ደልየ። እዛ ስራሕ እዚኣ ዳርጋ 2 ዓመት ኮይኑ ኣሎ። ብሰላም ዝተሰርሐት ስራሕ እያ። ንፍቕሪና ንሰላም ኢትዮጵያን ኤርትራን እትገልጽ ስራሕ እያ ነይራ። ምናልባት ጸለመ ድየ ክብሎ ዋላ ብዘይረድኣኒ ነገር ገለ ሰባት ሓደ ሓደ ቃል ኣውፂኦም ካብታ ስራሕ ጸለመ ኣብ ሶሻል ሜድያ ኣብ ዩቲዩብ ሕማቕ ስራሕ ኢሎም ይዝርግሕዋ ኣለዉ። እታ ስራሕ እዚኣ ግን ደጊመ ንፍቕሪ እትገልጽ ስራሕ ምዃና ክነግረኩም ይፈቱ። እቶም ዘይረኣኹማ ዘለኹም፣ እቶም ብስምዒት ንእሽተይ ቃል ርኢኹም ትዛረቡ ዘለኹም ከዓ ደጊመ ነታ ሙቪ ከም ብሓድሽ ክሳብ መወዳእታ ክትርእይዋ ይላበወኩም። ምናልባት ነቶም ብኻልእ ዓይነት ብነገቲቭ ተረዲእኩሞ ዘለኹም ሰባት፣ ቲፎዘይ ከዓ ደጊመ ይቕሬታ ይብለኩም። ስፔሻል ኣነ ኣርቲስት ኮይነ መሳርሕተይ ኤርትራውያን፣ ተጋሩ፣ ኣምሓሩ ኩላትና ኣብ ሓደ ዓውዲ ዘለና ብስራሕ ንራኸብ፣ መሓዙተይ ፈተውተይ ብዙሓት ኣለዉ። ሎማዓንቲ ኩላቶም ክድውልለይ ውዒሎም። ኣነ ከዓ ብጣዕሚ ተሰሚዕኒ፣ ግን ደጊመ ንፍቕሪ ትገልጽ ምዃና ደጋጊመ ክሕብረኩም ፈቱ። ዓለምና ኣብዚ ግዜ እዚ ብኮሮና ቫይረስ ተናዊጻትሉ ኣብ ዘላ ግዜ ብዛዕባ እዚ ዘይጠቅም ኣርእስትታት ቆናጭልና ክንዛረብ ኣይግባኣናን እዩ። ኣብዚ ግዜ እዚ ሓዘን ተፈጢሩ ኣቦኻ፣ ሓፍትኻ፣ ሓውኻ ሞይትካ ብቴሌፎን ትጸናንዓሉ ዘሎ ግዜ ሕማቕ ግዜ፣ ካብ ዝኸፍእ ሕማቕ ግዜ የለን። ኣብ ከምዚ ግዜ ብከምዚ ዓይነት ኣርእስቲ ኣልዒልና ክንዛረብ ብጣዕሚ የደንግጸኒ፣ ይሕፍረኒ ከዓ። ንኹላትና እግዚኣብሔር ኣምላኽ ካብዚ ወሪዱ ዘሎ ሕማም ምሕረት የውርደልና። ኩላትና ንፋቐር በቃ። Thank you። ኩሉ ዝሓለፈ ኣብ ርእስኻ ምላለስ ሓንቲ።